ሃሌሉያ። ንስኻ ዓቢ ኣምላኽ ኢኻ እስከ በልዋ። ንስኻ ስልጡን፣ ረዳኢ፣ ፈቃር ኣምላኽ ኢኻ። በዚ ረፍዲ እዚ እውን ንስኻ ምሳና ስለ ትኸውን ኣምላኸይ ልዕል ልዕል ነብለካ ኣሎና በሉ። ህላዌኻ ስለ ዝገዝኣና፣ ህላውነትካ ስለ ዝብሕተና ኣምላኸይ ንስኻ በይንኻ ተባረኽ በሉ። ሃሌሉያ። ንስኻ በይንኻ ርድኣና በልዎ ኣሕዋተይ። ንስኻ በይንኻ ደግፍ፣ ካልእ ንውከሎ የብልናን በልዎ። ንስኻ ብዘሎ መንፈስናን ነፍስናን ስጋናን ንስኻ በይንኻ ግዛእ። ንስኻ ዓብዪ ኢኻ ንብል ኣለና በልዎ። ንስኻ ረዳኢና ኢኻ። ሎሚ ድማ ብቓልካ ስለ ትግለጸልና ኣምላኸይ ንባርኸካ ኣሎና። ከምቲ ንሳሙኤል ኣብ ሽሎ ትግለጸሉ ዝነበርካ ሎሚ ድማ ኣብዚ ቤት እዚ ንኹልና ስለ ትግለጸልና ኣምላኸይ ልዕል በል። እስካ ንዓይ ሕሽኒ፣ ንስኻ ንዓይ ትሕሸኒ። ሃሌሉያ። ንስኻ ንዓና ትሕሸና ኢኻ በልዎ። ንስኻ በይንኻ ኢኻ ተዋጻኣና በልዎ ኣሕዋተይ። ሃሌሉያ። ኣቦ ልዕል በል። ብሽም ተፍቅሮ ወድኻ የሱስ ክርስቶስ ኣብ ኩሉ ነገራትና ንስኻ በይንኻ ክትገዝእ ንጽሊ ኣሎና። ኣሜን። ከመይ ቀኒኹም ህዝቢ ኣምላኽ? ሰናይ ድዩ? ያ፣ ኣብ ዝሓለፈ መበል 10ይ ክፋል ሓደ ካብቲ ቀንዲ ነገራት ኣብ ናይ ምድረ በዳ ህይወት ክንለማመዶ ዘለና ኢልና ናይ ኣተሓሳስባ ጉዳይ ምዃኑ ተዛሪብና ነርና። ኣተሓሳስባ ድማኒ መዳርግቲ ዘይብሉ ሓደ ካብቲ ዝዓበየ ውህበት ንነፍሲ ወከፍ ሰብ ዝሃቦ፣ ኣማኒ ይኹን ዘይኣማኒ ይኹን ዝሃቦ ኣምላኽ እዩ ኢልና ነርና ማለት እዩ። ምዕራፍ 11 ዘፍጥረት ከም ዝረኣናዮ እንታይ ኢልና ነርና? ክገብርዎ ካብ ዝሓስቡ ዘበለ ክኽልክሎም ዝኽእል የለን ኢልና ነርና ማለት እዩ። ክኽልክሎ ዝኽእል የለን። The moment ሓደ ኢማጂኔሽን ወይ ናቱ ኣተሓሳስባ ኣብ ሓደ ነገር እንድሕር ኣቐሚጡ፣ ዝኾነ ሓይሊ እንታይ ክገብሮ ከም ዘይክእል እዩ ዝነግረና መጽሓፍ ቅዱስ፣ ክኽልክሎ ከም ዘይክእል እዩ ዝነግረና። ማለት ኣተሓሳስባ እንድሕር መጺኡ፣ ኣብ ኣተሓሳስባ እንድሕር ተጠኒሱ ሓደ ነገር ኣብ ባይታ ከም ዝመጸ እዩ ዝፈልጥ ኣምላኽ ማለት እዩ። ሓቀይ? ጋና እታ ግንቢ ከይተሰርሐት ከላ ናይ ባቢሎንሲ ክርኢ ወረደ ከም ዝብል ርኢና ነርና። ጎይታ የሱስ እውን እንታይ ኢሉ ኣሎ ተዳ ኢልኩምኒ? ንሰበይቲ ክምነያ ኢሉ ዝሪኣ ዘበለስ ኣብኣ ፍጹም ዘመወ ኢሉ። Which means እንድሕር ሓሲብዎስ እንታይ ገይርዎ እዩ ማለት እዩ? ተግቢርዎ እዩ ማለት እዩ። ብምንም ተኣምር ክፈላለ ኣይክእልን እዩ። ሓይሊ ሓሳብ መዳርግቲ ከም ዘይብሉ ኢና ንሪኦ ማለት እዩ። The moment ኣብ ኢማጂኔሽን ናትና፣ ኣብ ኣተሓሳስባና ሓደ ነገር ተደኣ ተሳኢሉ ድሮ ከም ድኾነ እዩ ዝፈልጥ ኣምላኽ ማለት እዩ። የሱስ ክርስቶስ ጎይታ እዩ። ኣሜን። ስለዚ ንሎሚ ድማ ምሕዳስ ሓሳብካ ከመይ ጌርካ ከም ትሕደስ ክንርኢ ኢና ኢልና ነርና። ከም ፍቓዱ ድማ ምዕራፍ 11 በጺሕና ኣለና። ክልተ ክፋል ክሳብ ምዕራፍ 12 ክንሪኦ ኢና ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ኣሜን ዶ? የስ። ቃል እግዚኣብሔር ክዛረብ ከሎ ኣብ ምሳሌ 4:23 ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ እንታይ ግበሮ? ሓልዎ ኢልና ኣሎ። ምሕዳስ ሓሳብ፣ ምልዋጥ ናይ ሓደ ኣካል ኣብቲ ዝኾነ ዓውዲ ዝደለዮ እንታይ ብምግባር እዩ ዝጅምር እንተ ደኣ ኢልኩምኒ፣ ልብኻ ብምሕላው እዩ ዝጅምር ማለት እዩ። እቲ እንኮ ክንተግሃሉ ዘለና ነገር እንታይ እዩ ተደኣ ኢልኩምኒ ድማኒ፣ እናረኣናዮ ክንከይድ ኢና እዚ ጉዳይ እዚ ማለት እዩ። ሓንሳብ ሓንሳብ ከም ኣገልግሎትና ኣይንሓስቦን ኢና። ሓንሳብ ሓንሳብ ቀዳምነታት ኣይንህቦን ኢና። ሓንሳብ ሓንሳብ፣ የት መጽሓፍ ቅዱስ ብዛዕባ ልብና እንታይ ይብለና ክንርኢ ኢና፣ ወይ ብዛዕባ ኣተሓሳስባና እንታይ ይብለና ክንርኢ ኢና ማለት እዩ። ስለዚ ህይወት ካብኡ እያ እሞ ትፍልፍል ልዕሊ ኩሉ ኢሉ ኣስሚሩሉ ኣሎ። ሓለፋ ኩሉ ነገር ክንገብሮ ዝግብኣና ምጉያይ ኣይኮነን፣ ካልእ ካልእ ኣይኮነን። እንታይ እዩ ተደኣ ኢልኩምኒ? ንልብኻ ምሕላው እዩ ማለት እዩ። ኣሜን ዶ ክሰምዕ? ንርእዮ፣ ንሓስቦ፣ ንሰምዖን ዝስምዓናን እንተዘየስተውዒልናሉ ንልብና ኣይሓለናዮን ማለት እዩ። ንሕልዎ የለናን፣ ንከታተሎ የለናን። ድሕር ንከታተሎ ዘየሊና ድማኒ ዝኾነ ነገር እንታይ ክገብሮ ክእል እዩ ማለት እዩ? ኮራፕት ክገብሮ ክእል እዩ። ምኽንያቱ ኢሉ ኣሎ፣ ዘይተቐደሰ ልቢ ዝተቐደሰ ህይወት ክነብር ኣይክእልን እዩ። ዘይተሓደሰ ልቢ ዝተሓደሰ ህይወት ክነብር ኣይክእልን እዩ። ዘይተሓደሰ ኣተሓሳስባ ዝተሓደሰ ህይወት ክነብር ኣይክእልን እዩ ማለት እዩ። ስለዚ ዝተሓደሰ ህይወት ምንባር ካብ ምቅላስ እቲ ክትቃለሶ ዝግባኣካ እንታይ እዩ ተዳ ኢልኩምኒ? ኣተሓሳስባኻ እዩ። ኣብ ዕፁ ማዕጾ ኣተሓሳስባኻ እዩ። ዝኾነ ሰብ ሽግር ኮይኑ ኣይፈልጥን እዩ ኣብ ህይወተይ ካብ ዝረኣኽዎ። ኣጋንንቲ ሽግር ክኾኑ ርእዮም ኣይፈልጥን እየ። ኣምላኽ እውን ንወዲ ሰብ ሽግር ክኾኑ ርእዮ ኣይፈልጥን እየ። እቲ እንኮ ሽግር ኮይኑ ዝረኽቦ ኩሉ ሻዕ እንታይ እዩ ተዳ ኢልኩምኒ? ኣተሓሳስባና ዘይምሕላው እዩ። ንልብና ዘይምሕላው እዩ ማለት እዩ። እንተ ደኣ ዘይሓሊኻዮ ግራት ድማ ሓደ ኣድጊ ኣትዩ ስለ ዝበልዖ ንምንታይ ተማርር? ንመን ኢኻ ክትነቕፎ ዝግባኣካ? ንርእስኻ ኢኻ ክትነቕፎ ዝግባኣካ ማለት እዩ። ንርእስና ኢና ክንነቕፎ ዝግባኣና ማለት እዩ። ስለዚ ምሕዳስ ሓሳብ ኣብ ሰለስተ ቀጸላታት ኢና ንፈልዮ። ኣብ ዝሓለፈ ትንክፍ ኣቢለዮ ነይረ። ቀዳማይ እንታይ እዩ ተዳ ኢልኩምኒ? ብድሆ እዩ። እቲ ካልኣይ ጾም እዩ። እቲ ሳልሳይ ድማ መግቢ እዩ። እንታይ ንምባል እየ ተዳ ኢልኩምኒ? ቀዳማይ ነገር ብሓቅታት ናይ ኣምላኽ ንልብና ቻለንጅ ክንገብሮ ክንክእል ኣለና። ብሓቅታት ናይ ኣምላኽ ንልብና እንታይ ክንገብሮ ኣለና ብላ ኣለኹ? ቻለንጅ ክንገብሮ ክንክእል ኣለና። ቻለንጅ እንተ ደኣ ዘይጌርናዮ ኣዌርነስ ኣይመጽእን እዩ። ጉድለት ከም ዘለና ኣይርድኣናን እዩ። ድኻም ከም ዘለና ኣይርድኣናን እዩ። እቲ ቀዳማይ እንታይ እዩ ተዳ ኢልኩምኒ? ናይ ለውጢ መንገዲ ኩሉ ግዜ ኣዌርነስ እዩ። ብዛዕባ ሓደ ነገር ደኺምካ ከም ዘለኻ፣ ብዛዕባ ሓደ ነገር ተታሊልካ ከም ዘለኻ፣ ብዛዕባ ሓደ ነገር ጎዲልካ ከም ዘለኻ ናብ ምስትውዓል እንተ ዘይመጺኻ ናብ መፍትሑ ኣይትኸይድን ኢኻ ማለት እዩ። ጳውሎስ ሓደ ካብቶም ኣብ መጽሓፍ ቅዱስና ኣዝዮም ኣሸገርቲ ነው፣ ብዙሓት ምእመን ደሳድዱ ዝነበረ እዩ ማለት እዩ። ኣብ ምዕራፍ 9 ግን ጎይታ ክጓነፎ እንከሎ ኪንዮ ዓቕሙ ዝኾነ ቻለንጅ ገጢምዎ ማለት እዩ። "ጎይታይ እንታይ ክገብር ትደልየኒ ኣለኻ?" ቻለንጅ ተዘይኮይኑ ሓደ ሰብ ብዝኾነ ይኹን ናይ ዓለም ነገር፣ ብዝኾነ ይኹን ናይ ኣተሓሳስባ ሽግር፣ ብዝኾነ ይኹን ናይ ፋይናንስ ሽግር፣ ብዝኾነ ይኹን ናይ መንፈሳዊ ጉድለት ነገር፣ ናይ ኣተሓሳስባ ነገር ቻለንጅ እንተዘይኮይኑ ክፈትሖ ኣይሓስብን እዩ ማለት እዩ። ስለዚ እቲ ቁፅሪ ሓደ ክመፅእ ዘለዎ እንታይ እዩ ተዳ ኢልኩምኒ? You have to challenge yourself። እንተ ደኣ መንፈሳዊ ህይወተይ ዘይቅየር ኣለኹ፣ I have to ask፣ ክሓትት ኣለኒ። እንታይ ኮይነ እየ ዘይቅየር ዘለኹ? እንታይ ኮይነ እየ ዘይዓቢ ዘለኹ? እንታይ ኮይኑ እዩ ከምዚ እናኾነ ከሎ በዚ ሳይድ እዚ ኣነ ግን ብከምዚ ድርኢ ኣለኹ? እንታይ ኮይኑ እዩ መዕርኽተይ ኣብ ከምዚ ዓውዲ ለውጢ እናምፁስ ኣነ ለውጢ ዘየምፅእ ዘለኹ? እንተዘይ ሓቲተዮ ንርእሰይ ናብ እቲ ቀዳማይ ስጉምቲ እንታይ ገይረ ኣለኹ ማለት እዩ? ስሒተዮ ኣለኹ ማለት እዩ። ስለዚ ብምሕዳስ ሓሳብካ ክትሕደስ ኢልካ ዘይምሕሳብ ይሓይሽ፣ ጉድለት ከም ዘለካ ዘይትፈልጥ እንድሕር ኮንካ ማለት እዩ። ምኽንያቱ ኮንቲ እዩ፣ ትርጉም የብሉን። እንተ ደኣ ተረዲእካ፣ እንተ ደኣ ተሰሚዕካ ኣብ ሓደ ዓውዲ ጎዲልካ ከም ዘለኻ፣ ኣብ ናይ ኣምላኽ ነገር ከምቲ ዝደልየካ ከም ዘይኮንካ ዘለኻ እንተ ደኣ ተረዲእካ፣ ቻለንጅ እንድሕር ኮንካ ግን ሽዑ እንታይ ትጅምር ኢኻ ተዳ ኢልኩምኒ? ናብቲ ስቴፕ 2 ወይ ከዓ ካልኣይ ቀጸላ ትኸይድ ማለት እዩ። ጾም ዝበሃል እዩ ማለት እዩ። ጾም መብዛሕትኡ እዋን ናይ ከብዲ ጾም ጥራይ ኢና ንፈልጥ፣ ግን ብዙሕ ዓይነት ጾም እዩ ዘሎ መጽሓፍ ቅዱስ፣ ምሽ ዶ? ሓቀይ ደ? ብዙሓት ዓይነት ጾም እዮም ዘለዉ። ኣብዚ ጾም ኢለዮ ዘለኹ እንታይ እዩ ተዳ ኢልኩምኒ? ካብቲ ነገር እቲ ምፍላይ እዩ። ካብቲ ቻለንጅ ትኾነሉ ዘለኻ፣ ካብቲ ናብኡ ደይ ኤንድ ናይት ድራግ ዝገብረካ ዘሎ፣ ዝወስደካ ዘሎ ነገር እንታይ ምግባር እዩ ማለት እዩ? ሙጻም እዩ ማለት እዩ። ንኣብነት ኣብ ሓደ ከባቢ እናኸድካ ብእትፍተኖ ፈተና፣ ንኣብነት ናይ ካርታ ልምምድ እንተ ደኣ ኣለካ፣ እንታይ ክትገብር ናብቲ ካርታ ዝፃወትሉ ቦታታት ትኸይድ? እንታይ ክትገብር ናብቲ ከባቢ እቲ ትኸይድ? እንድሕር ናይ ሽጋራ ሽግር ኣለካ፣ እንታይ ክትገብር ናብቶም ሽጋራ ዝስሕቡ ትቐርብ? እንታይ ክትገብር ናብ ከምኡ ዝዕድሙ ነገራት ትቐርብ? ትርድኡ ኣለኹም? እንድሕር ሕማቓት መሓዙት ኣለውኻ፣ እንታይ ክትገብር ናብኦም ትቐርብ? ካብዚ ዓውድታት እዚ ኣብቲ ደኺምካሉ ዘለኻ እንታይ ክትገብር ይግባእካ እዩ ማለት እዩ? ክትፀውም ይግባእካ እዩ። ጳውሎስ እዚ ሓቂ እዚኣ ስለ ዝተረድኦ እዩ፣ ኣብ ገላትያ 1:17 ኣቢሉ ይመስለኒ ክዛረብ ከሎ፣ "ምስ ስጋን ደምን ከይተማኸርኩ" ኢሉ ናበይ ከም ዝኸደ እዩ ዝነግረና? ናብ ምድሪ ዓረብ ከም ዝኸደ እዩ ዝነግረና። ንምንታይ እንተ ደኣ ኢልኩምኒ፣ ኣዕሩኽቱ ኣብ ዙርያኡ ክሳዕ ዘለዉ፣ እቶም ትማል ዘሳድዶም ዝነበሩ ክርስትያን ኣብ ዙርያኡ ክሳዕ ዘለዉ ኣድሂቡ ክልወጥ ኣይክእልን እዩ። ከሰስቲ ኣለዉ፣ ነቐፍቲ ኣለዉ፣ ዝሓምዩ ኣለዉ፣ እታ ትማል ዘሳጉጓ ዝነበረ ማሕበር ሎሚ ይሰብካ ኣሎ ዝብሉ ኣለዉ ማለት እዩ። ካብዚ ከባቢ እዚ እንተዘይርሒቕካ ትገብሮ ስጉምቲ ኩሉ እንታይ እዩ ተዳ ኢልኩምኒ? ከንቱ እዩ፣ ከንቱ እዩ። ስለዚ ክትፀውም ክትክእል ኣለካ ካብቲ ዓውዲ እቲ። እንተ ደኣ ጸምካ እናጠመየ እናጠመየ እቲ ዓውዲ እንታይ ናይ ምዃን ተኽእሎ ኣለዎ መሲልኩም? ናይ ሙማት ተኽእሎ ኣለዎ። እንተዘየጥሜኻዮ ትምግቦ እንተኾንካ ግን ከመይ ኢሉ ክመውት ይኽእል? እንተዘይሞይቱ ድማኒ ዝገበርካ እንተገበርካ ክትቃለሶ ኣይትኽእልን ኢኻ ማለት እዩ። ጳውሎስ ክዛረብ ከሎ ብሮሜ 7 እንታይ ኢሉ? "ብውሽጠይሲ ምግባር ሰናይ ኣለኒ፣ ብስጋ ግን እንታይ ክኸውን ኣለኹ?" ኢሉ፣ ይቃለስ ከም ዘሎ ይነግረና። ስጋኻ ከይተረፈ ይቃለሰካ እዩ ኣሕዋተይ። እንታይ እዩ ተዳ ኢልኩምኒ፣ ንኣብነት ሓደ ሰብ ዝለመዶ ወልፊ እንድሕር ኣለዎ፣ ወልፊ ኩሉ ሳዕ ባይ ዘ ወይ ሽጋራን መስተን ጥራይ ከይመስለኩም። ከምኡ ድዩ? ኣይኮነን። ኣብ ሓደ ቦታ እንድሕር ከይድካ ትዘናጋዕ ጥራይ ዝመስለካ ኮይኑ ወልፊ ይኾነካ ኣሎ እቲ ከባቢ ማለት እዩ። ኣጥቂቕና እንተ ደኣ ኢንቨንትሪ ጌርና ናይ ህይወትና ወልፊ መወዳእታ ይብሉን። የሱስ ክርስቶስ ጎይታ እዩ። ኣሜን ዶ? ያ፣ ስለዚ እንታይ ኢኻ ክትከውን ደለካ እንተ ደኣ ኢልኩምኒ፣ እቲ ቀዳማይ ቻለንጅ ምስ ገበርካዮ ካብቲ ዓውዲ እቲ ክትጸውም ክትክእል ኣለካ። ንኣብነት ከምዚ ክብለኩም ጸናሕኩ፣ ኣብ ሓደ ቦታታት እናኸድካ ትዘናጋዕ እንድሕር ኮንካ ግን ንመንፈሳዊ ህይወትካ ዘይጥዕመካ ምዃኑ ወይ ካብቲ ዘለኻሉ ምድረ በዳ ከውፅኣካ ሓይሊ ከም ዘይብሉ እንድሕር ትፈልጥ ኮንካ፣ ኣብ ስጋኻ ግን ዝነዝዑ ሆርሞንስ ኣለዉ ማለት እዩ። ምስቲ ነገር ኣታች ዝኾኑ ማለት እዩ። ዶፓሚን ዝበሃል። ሕጂ ኩሉ ሻዕ ናብቲ ቦታ ክትከይድ ከለኻ ወይ ሽጋራ ወልፊ ተሊካ ሽጋራ ክትሰቲ ከለኻ ወይ ካልኦት ዓይነት ኣዲክሽንስ ክህሉ ከሎ፣ እዚ ዶፓሚን እዚ ኣብ ኣካላትካ ይነዝዕ እሞ ባህታ ይስምዓካ። እንታይ ይስምዓካ? ደስ ይብለካ። ስለዚ ትረዊ ዘለኻ ይመስለካ፣ ትዓግብ ዘለኻ ይመስለካ። ግን እንታይ ዓይነት ሰብ ኢኻ ተዳ ኢልኩምኒ፣ ቻለንጅ ዘይትፈቱ ሰብ እናኾንካ ትኸይድ ማለት እዩ። ስለዚ ኣብዚ እዋን እዚ ብዙሕ ትርኢኹም ኣጋንንቲ ይናገፉ እሞ ገለ ሰባት ተመሊሶም እቶም ኣጋንንቲ ይምለስዎም። ይደልዮ እዩ ይብልኹም። ደልዮሞ ኣይኮኑን። ደልዮሞም ኣይኮኑን። እቲ ስግኦም እዩ ዝደልዮ። መን እዩ ዝደልዮ? እቲ ስጋ ነቲ ሆርሞን ለሚዱ ስለ ዘሎ፣ ነቲ ዓይነት ባእታት ለሚዱ ስለ ዘሎ፣ ንሱ ክነዝዕ እንከሎ እንታይ ይስምዖ? ባህታ ስለ ዝስምዖ፣ እቲ ስጋ ባዕሉ እንታይ ይኸውን? ድራግ ባክ ይኸውን። ናብቲ ንቡር ህይወት ክምለስ ይደሊ ማለት እዩ። ናብቲ ንቡር ህይወት ክመልሰካ ይደሊ። ስለዚ ጳውሎስ እዚ ነገር እዚ ደጋጥሞ፣ እቲ ዝደልዮ ደሎ ካልእ እዩ፣ እቲ ዝመልሶ ደሎ ከዓ ካልእ እዩ። ሓይሊ እዩ። ኣብ ስጋኻ ኮይኑ ዝዓይ ሓይሊ እዩ። ደስ ዘብሎ ነገራት ጥራይ ይብህግ ማለት እዩ። ኮምፈርት ዞን ናትካ ድማ ቻለንጅ ተዘይጌርካዮ ክትልወጥ ኣይትኽእልን ኢኻ ማለት እዩ። እናመረረካ፣ ዕረ እናጠዓመካ እንታይ ናይ ምግባር ተኽእሎ ክህሉ ኣሎ? ክትቃለስ ክትክእል ኣለካ። እቲ ንዑ ዝቕልቦ፣ እቲ ንዑ ባህታ ዝህቦ ክትከልኦ ክትክእል ኣለካ። ንሱ እንተዘይከሊእኻዮ፣ በዚ ዝቐለብካ ቀሊብካዮ፣ ቃል ኣምላኽ ዘብላዕኻ ኣብሊዕኻዮ፣ ዝጸለኻ ጸሊኻ፣ ክልቲኦም እናተመገቡ ከመይ ኢሎም ክኸዱ ይኽእሉ? ክኸዱ ይኽእሉ እዮም። ስለዚ ሃዋርያ ጳውሎስ ካብ ዝርእዩ ርሒቑ ናብ ምድሪ ዓረብ ክኸይድ፣ ክጠሚ፣ ክጸምእ፣ ክጸውም፣ ሓደ ባህትኡ ንሱ ጥርማ መን ክኸውን ደልዩ? ኣምላኽ ጥራይ ክኸውን ደልይዎ ማለት እዩ። ስለዚ ቅድሚ ንኣምላኽ ምድላይካ ነቲ ሓደ ነገር እንታይ ክትገብሮ ክትክእል ኣለካ? ከተጽሞ ክትክእል ኣለካ ማለት እዩ። You know፣ ትፈልጥ ኢኻ ንምንታይ እዩ እቲ ኩሉ ሻዕ ምድረ በዳ ክመጽእ ከሎ ነቲ ኣባና ዘሎ ድኻም እንታይ ንክገብር እዩ ዝመጽእ ተዳ ኢልኩምኒ? ክነቅል እዩ ዝመጽእ። ክነቅል እዩ ዝመጽእ እምበር ኣምላኽ ንሰባት ናብ ሽግር ክእትዎም ስለ ዝደሊ፣ ናብ ቻለንጅ ክእትዎም ስለ ዝደሊ ኣይኮነን ዝመጽእ ማለት እዩ። ኣቐዲምና እውን ርኢናዮ ነርና ማለት እዩ። ሽዑ ካብዚ ነገር እዚ እናተፈለኻ ምስ ከድካ፣ እናጽመኻዮ ምስ ከድካ፣ እናጽማእኻዮ ምስ ከድካ፣ ሎክ እንዳገበርካዮ ምስ ከድካ እንታይ ክትገብር ትኽእል ኢኻ? ንዕኡ ሪፕሌስ ዝገብሮ ድማኒ እንታይ ክትገብር ኣለካ ማለት እዩ? ጸሎትን ቃል ኣምላኽን ካልእ ካልእን እንታይ ክትገብር ክትክእል ኣለካ ማለት እዩ? ክትምግቦ ክትክእል ኣለካ። እዚኦም ሰለስተ እዚኦም ብሓንሳብ እንድሕር ዘይከዱ ሃልዮም ናትና ናይ ምሕዳስ ሓሳብ ኢፌክቲቭ ክኸውን ኣይክእልን እዩ። ኢፌክቲቭ ክኸውን ኣይክእልን እዩ። ኣሜን ዶ? ያ፣ ስለዚ እስከ ሜካኒካል ፓርት ናይ ሰብ ክንሪኦ ኢና። ሰብ ከመይ እዩ ተሰሪሑ መታን ክሕግዘና? ቃል ኣምላኽ ክዛረብ ከሎ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ እንታይ ይኹን ኢሉ ኣሎ? ክርከብ ይተሓሎ ኢልና ኣሎ። ስለዚ ሓደ ሰብ ሰለስተ ኣባኣታ ከም ዘሎ ዋላ ኣብ ትምህርቲ ድሕነት ተማሂርና ኣለና። ሓቀይ ዶ? እንታይ እንታይ ኣለዎ? መንፈስ ኣለዎ፣ ነፍሲ ኣለዎ፣ ስጋ ኣለዎ። ኣምላኽ ክሰርሖ ከሎ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ፣ ሶሪ። ስለዚ ኣብ መንፈስና እንታይ ኣሎ ተዳ ኢልኩምኒ? ቀዳማይ ሕብረት ዝበሃል ኣሎ። ምስ ኣምላኽ ኮሚዩን ንገብረሉ፣ ምስ ኣምላኽ ንዘራረበሉ ክፋል ናይ መንፈስና ሕብረት ዝገብር ወይ ፈሎውሺፕ ዝገብር ምስ ኣምላኽ ክፋል ኣሎ ኣብ መንፈስና። ቃል እግዚኣብሔር ክዛረብ ከሎ እቶም ንኣምላኽ ዘምልኽዎ ብምንታይ ክኸውን? ብሓቅን ብመንፈስን ክኸውን ይግባእ ኢልና ኣሎ ማለት እዩ። ስለዚ ኣብ ክፋል ናይ መንፈስና ምስ ኣምላኽ ሕብረት ንገብረሉ ሓደ ኣካል ከም ዘሎ ክርድኣና ኣሎ። እሱ ከዓ ሕብረት ዝበሃል። ካልኣይ ግንዛበ ዝበሃል ኣለውና ወይ ኢንቱዊሽን ንብሎ ኢና ማለት እዩ። ሃዋርያ ጳውሎስ ክዛረብ ከሎ ኣብ ግብረ ሃዋርያት ምዕራፍ 14 ብውሽጡ ኢሉ ክሓዊ ድሌት ከም ዘለዎስ ፈሊጡ ኢሉ ማለት እዩ። ሳደን ፖፕ ዝኸውን ኣይድያ ኣሎ ካብ መንፈስካ ትቕበሎ ማለት እዩ። እዚ እንታይ ንብሎ? ኢንቱዊሽን ንብሎ ወይ ድማ ግንዛበ ንብሎ። ይርድኣካ። ብውሽጡ ኢሉ ኣሎ ዋላ ብዛዕባ ጎይታ የሱስ ንምንታይ ክፉእ ትሓስቡ ኣለኹም ከም ዝበሎም ይነግረና ማለት እዩ። ብምንታይ ፈሊጡ? ብውሽጡ ፈሊጡ። ኢንቱዊሽን ከዓ ዝበሃል ኣለና። ሳልሳይ ክፋል ናይ መንፈስና ሕልና ዝበሃል ኣሎ። እዚ ሕልና ድማ ጽቡቕን ክፉእን ንምፍላይ ዝሕግዘና ክፋል ናይ መንፈስና እዩ ማለት እዩ። ሕዙኒ፣ ጽቡቕ ጌርና ንርኣዮ። ነፍስና ድማ ከምኡ ሰለስተ ነገር ኣለዎ። እዚ ጽቡቕ ጌርኩም ትፈልጥዎ ኢኹም። ስምዒት ኣለና፣ ፍቓድ ኣለና፣ ኣእምሮ ኣለና። ክንጅምር ከለና ግን እንታይ ኢልናዮ? ህይወት ካብኡ እያ እሞ ትፍልፍል። ልዕሊ ኩሉ ንመን ሓልዎ? ንልብኻ ሓልዎ። ልቢ ደኣ እንታይ እዩ? ምኽንያቱ እሱ እዩ ቀንዲ ሓሳበይ ማለት እዩ። ልቢ እንታይ እዩ? ስለዚ መንፈስ ኣሎ፣ ነፍስና ድማ ኣሎ፣ ኣብ ማእኸል ድማ መን ኣሎ? ልቢ ኣሎ። ምስ መንፈስና ኮሚኒኬት ዝገብር መን እዩ እንተ ደኣ ኢልኩም? ኣምላኽ እዩ። ምስ ነፍስና ኮሚኒኬት ዝገብር ድማ እንታይ እዩ? ደጋዊ ወይ ከዓኒ ካልእ ነገራት እዩ ማለት እዩ። ስለዚ ሰብ ከምዚ እንድሕር ተሰሪሑ ኮይኑ፣ ብዛዕባ ልቢ ክንርኢ እንድሕር ኮይንና፣ እዚ ክርድኣና ግን እስኪ ልቢ ማለት እንታይ ማለት እዩ ኢና ንብል ዘለና ማለት እዩ። ንምንታይ ልብኹም ክፉእ ትሓስቡ ኣለኹም? ልቢ እንታይ ናይ ምግባር ተኽእሎ ኣለዎ? ናይ ምሕሳብ ተኽእሎ ኣለዎ። ሓሳብ ድማ ናይ መን ክፋል ኢለኩም? ናይ ነፍሲ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ሓሳብ ኣብ ልብና ኣሎ፣ ኣብ ነፍስና ድማ ኣሎ ማለት እዩ። ብዛዕባ ዳንኤል ክዛረብ ከሎ ድማ ብልዕቲ ንጉስ ከይረክስ እንታይ ከበረ ይብለና? ብልቡ ሓለነ። ምሕላን ድማ ፍቓድ የስምዕ። ፍቓድ ድማ ኣበይ ኣሎ ኢለኩም? ኣብ ነፍሲ ኣሎ፣ ከምኡ ድማ ኣበይ ኣሎ? ኣብ ልቢ ኣሎ ማለት እዩ። የሱስ ክርስቶስ ጎይታ እዩ። ሜካኒካል ናይ ሰብ ከመይ ገይሩ ኣምላኽ ሰሪሕዎ፣ ከመይ ገይሩ ኣምላኽ ምስ ሰብ ዲል ይገብር ተዘይተረዲእና፣ ቁሩብ ኣብቲ ምሕዳስ ሓሳብና ክንሽገር ንኽእል ኢና ማለት እዩ። ኣብ ምዕራፍ 14 ጥቕሲ 1 ዮሃንስ ክዛረብ ከሎ ኸዓ ብኣምላኽ እመኑ፣ ልብኹም ከኣ እንታይ ይኹን? ኣይሸበር ኢልና ኣሎ። ምሽባር ናይ ምንታይ ምልክት እዩ? ናይ ስምዒት ምልክት እዩ። ሓቀይ? ዳዊት እውን ደጋጊሙ ኣምላኽ ልበይ ብኣምላኽ ባህ ይብሎ፣ ብኣምላኽ ይሕጎስ እናበለ ብተደጋጋሚ ይዛረብ እዩ። ስለዚ ስምዒትና ኸዓ ኣብ ነፍስና ኣሎ፣ ከምኡ ድማ ኣበይ ኣሎ? ኣብ ልብና ኣሎ ማለት እዩ። ኣብ ቀዳማይ ዮሃንስ ምዕራፍ 3 ጥቕሲ 20 ድማ እንታይ ይብለና ተደኣ ኢልኩምኒ? ምንም እኳ ልብና እንተነቐፈና፣ ኣምላኽ ካብ ልብና ዝዓቢ ስለ ዝኾነ፣ ንልብና ኣብ ቅድሚ ኣምላኽ ነህድኣዮ እሞ፣ በዚስ ካብ ሓቂ ምዃንና ክንፍለጥ ኢና ይብለና። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ልብና ኸዓ ሕማቕን ጽቡቕን ናይ ምፍላይ ብቕዓት ኣለዎ። እዚ ኸዓ ኣበይ ይርከብ ኢልናዮ? ኣበይ ይርከብ? ኣብ መንፈስና ይርከብ፣ ኣብ ልብና ድማ ይርከብ። ስለዚ ልቢ ካብ መንፈስ ገለ ክፋል፣ ካብ ነፍሲ ድማ ገለ ክፋል ሒዙ ጌት እዩ። ስለዚ እዩ ንዕኡ ሓልዎ ዝብለና ዘሎ ቃል ኣምላኽ። ኣሜን ዶ? ስለዚ እዚ ነገራት እዚ ተዘይተረዲእና፣ ንገብሮ ምሕዳስ ሓሳብ ዕዉት ክኸውን ኣይክእልን እዩ። መብዛሕትኡ ሰብ ቃል ኣምላኽ ብምንባብ ዝልወጥ እዩ ዝመስሎ። It is true፣ ግን it's not the full picture። ሙሉእ ስእሊ ግን ኣይኮነን። ኣሜን ዶ ክሰምዕ? ኣሜን ዶ? ስለዚ ልቢ ኣርባዕተ ክፋል ዝሓዘ እዩ። ሓደ ካብ መንፈስና፣ ሰለስተ ድማኒ ብመሰረት ቃል ኣምላኽ ክንሪኦ ከለና፣ ነፍስና ድማ ሙሉእ ብሙሉእ ኣብኡ ኣሎ ማለት እዩ። ስለዚ እዩ ከምዚ ዓይነት ዲል ይገብር ማለት እዩ። እታ ቀዲምና ዝረኣናዮ ስእሊ ከምዚ ይመስል። ልቢ ሕጂ ሕልና ኣለዎ፣ ስምዒት ኣለዎ፣ ፍቓድ ኣለዎ፣ ኣእምሮ ኣለዎ። ስለዚ ቃል ኣምላኽ ክዛረብ ከሎ እንታይ ኢለኩም ነይረ? ልዕሊ ኩሉ ንመን ሓልዎ? ንመን ሓልዎ? ንልብኻ ሓልዎ። ምኽንያቱ ኬሚካል ሪኣክሽን መንፈሳዊ ህይወት ኣብዚ እዩ ዝካየድ። ሕብረት ክትገብር ከለኻ ምስ ኣምላኽ፣ ኣምላኽ ኣለና ብኔው እንድሕር ትርእይዎ ኣለኹም፣ ሕብረት እንድሕር ትገብር ኣለኻ ምስ ኣምላኽ፣ ኮሚዩን እንድሕር ትገብር ኣለኻ፣ ተምልኽ እንድሕር ኣለኻ፣ ትጽሊ እንድሕር ኣለኻ፣ ምስ ኣምላኽ ትዘራረብ እንተ ደኣ ኣለኻ፣ እሞ ኸዓ ብነፍስኻ ዝመጸ ቃል ኣምላኽ እንድሕር ኣልዩ፣ ኣብዚ ልቢ እዚኦም ዝቃጸሉ እሞ መንፈሳዊ ሓይሊ ክትረክብ ትጅምር ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ኣሜን ዶ? ስለዚ እንታይ ይኸውን እንተ ደኣ ኢልኩምኒ፣ መጀመርታ ነቲ ትህቦ ቃል፣ ነቲ ተንብቦ ቃል ኣምላኽ ፍቓድካ ክትህቦ ኣለካ። ሓቀይ ድየ? ሓቀይ ድየ? ፍቓድ ክንብል ከለና ናይ ምእዛዝ ድሌት ነቲ ተንብቦ ዘለኻ ቃል ኣምላኽ ክህልወካ ኣለዎ። ፕላስ ስምዒት ክትውስኸሉ ኣለካ። ኣስተውዕልዎ፣ ዘይትርስዕዎ ናይ ህይወትኩም ታሪኽ ወይ ምስ ሓዘን ዝተኣሳሰረ እዩ፣ ወይ ከዓ ምስ ክቱር ሓጎስ ዝተኣሳሰረ እዩ። ሓቀይ ድየ ተጋግየ? ስለዚ ቃል ኣምላኽ ከነንብብ ከለና ስምዒት እንተዘይሓዊስናሉ፣ ከምቲ ንመግቢ ጨው ትሕውሰሉ ስምዒት እንተዘይሓዊስካሉ፣ መቐረት ክበካ ኣይክእልን እዩ። የሱስ ክርስቶስ ጎይታ እዩ። ስለዚ እምበኣርከስ ንእግዚኣብሔር ኣምላኽካ ብሙሉእ ሓይልኻ፣ ብምሉኦም እዚኦም ነገራት እዚኦም they should include worship ክትገብር እንድሕር ኮንካ፣ ምስ ኣምላኽ ጥብቀት ክህልወካ እንድሕር ኮይኑ፣ ብጎደል ኣይኮነን። ብምሉእ ሓሳብካ፣ ብምሉእ ልብኻ፣ ብኩሉ እንትናኻ እንታይ ክትገብር ክትክእል ኣለካ ማለት እዩ? ክትቀርብ ክትክእል ኣለካ ማለት እዩ። ሽዑ እዩ እቲ ሓቀኛ መንፈሳዊ፣ I mean፣ ናይ ሓሳብ ምልዋጥ ዝመጽእ ማለት እዩ። ስለዚ ኣብዚ እንታይ ኢለ ኣለኹ? ኣድማዒ። እቲ ኣድማዒ ንብሎ ምሕዳስ ኣእምሮ፣ እዞም ክፋላት እዚኣቶም ኩሎም እንታይ ምስ ዝገብሩ እዩ? ምስ ዝሳተፉ እዩ። 10 ግዜ ቃል ኣምላኽ ስለ ዘንበብካ ትሕደስ ማለት ኣይኮነን። 10 ግዜ ስለ ዝጸለኻ ትሕደስ ማለት ኣይኮነን። ምኽንያቱ ገሊኡ ጸሎት ስለ ጸሎት ኢኻ ትጽልዮ። You are not engaged። በተሓሳስባኻ፣ ብኢማጂኔሽን ናትካ፣ ብስምዒትካ፣ ብፍቓድካ ኣይትመጽእን ኢኻ። መንፈስካ፣ ነፍስኻ፣ ስጋኻ ኣብ ሓደ መስመር ኣላይን ኮይኑ ዘይትጽልዮ ጸሎት ጸላዊ ክኸውን ኣይክእልን እዩ። እዚኦም ኩሎም ኣላይን ኮይኖም ዘይተንብቦ ቃል ኣምላኽ ጸላዊ ክኸውን ኣይክእልን እዩ። እዚኦም ኩሎም ኮይኖም ንኣምላኽ ዘይተምልኾ ኣምልኾ ክኸውን ኣይክእልን እዩ። You have to engage ምስ ኣምላኽ ብኹሉ እንትናኻ ማለት እዩ። እዚኦም ክፋላት እዚኦም everyone participate እንድሕር ዘይገብሩ ኣለዉ፣ ኣድማዒ ክትከውን ኣይክእልን እዩ ማለት እዩ ምሕዳስ ሓሳብካ። ብፍርቂ ልብኻ ምሕዳስ ሓሳብ ክመጽእ ኣይክእልን እዩ። ኣድማዒ ከዓ ክኸውን ኣይክእልን እዩ። ዓመታት ዝወስደልካ ኦቨርናይት ክትወርሶ ትኽእል ኢኻ ኣሕዋተይ፣ if you are effective enough ማለት እዩ። If you know how to engage every part of a human being፣ ነፍሲ ወከፍ ክፋላት ከመይ ጌርካ ኢንጌጅ ትገብሮም እንድሕር ፈሊጥካ ዕዉት ክትከውን ትኽእል ኢኻ። ብፍርቂ ዝበሃል ነገር የለን ማለት እዩ። ስለዚ ነዚ ነገር እዚ ከምጽኦ ተገዲደ ማለት እዩ። የሱስ ክርስቶስ ጎይታ እዩ። እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ኢሉ ኣሎ። ብምሕረት ኣምላኽ እምዕደኩም ኣለኹ። እዚ ማለት ምስ በለ ሽዑ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ኣገልግሎት ናይ ነፍሲ ወከፍና እዩ እዚ፣ ናይ ፍርቅና ኣይኮነን። እቲ ዝዓበየ ኣገልግሎት ኢኻ። ንምንታይ እንተ ደኣ ኢልካኒ፣ እንተ ደኣ ዘይተሓዲስካ ንኣምላኽ ባህ ከተብሎ ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ኣሜን ዶ? ኣገልግሎት ቃል ኣምላኽ ምምሃር ኣይኮነን። ኣገልግሎት ምዝማር ኣይኮነን። ኣገልግሎት ካልእ ካልእ ኣይኮነን። ትዝምሮ መዝሙር ብምሕዳስ ሓሳብካ ዝተዓለሰ ተዘይኮይኑ፣ ትገብሮ ኣገልግሎት ብምሕዳስ ሓሳብካ ዘይተለወጠ እንድሕር ኮይኑ፣ you are resisting God in your thinking, in your imagination። ንኣምላኽ እንታይ ትገብሮ ኣለኻ? ትጻረሮ ኢኻ። እቲ ትብሎን እቲ ትገብሮን ሓደ ክኸውን ኣይክእልን እዩ። ስለዚ ብዚ ኣስምርሉ፣ ኣእምሮ መንፈሳዊ ኣገልግሎትኩም እዩ። እስከ ኣገልግሎተይ እዩ በልዎ። ዕሽሽ ዘይበሃል ኣገልግሎት ናይ ሰብ እዚ እዩ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚ ኣይትምሰልዋ ኢልና ጥር ኢና ንብላ እዛ ጥቕሲ። ኣገልግሎተይ እዩ በልዎ። ኣሜን ዶ? እቲ ንኣምላኽ ባህ ዘብል ኣገልግሎት ምሕዳስ ሓሳብካ እዩ፣ ካልእ ኣይኮነን። በዚ እምበኣርከስ ንስጋኻ ህያውን ቅዱስን ክትገብሮ ኣይትኽእልን ኢኻ፣ unless ብምሕዳስ ሓሳብካ ተዘይተለዊጥካ። የሱስ ክርስቶስ ጎይታ እዩ። እዚ ድማ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ኢልና ኣሎ። እንታይ ክትገብሩ? ክትምርምሩ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ። ነዛ ዓለም እዚኣ ክብለና ከሎ እንታይ እዩ ተዳ ኢልኩምኒ? ነቲ ኣምላኽ ዝደልዮ ፍቓድ፣ ነቲ ኣምላኽ ዝደልዮ ፍልጠት፣ ነቲ ኣምላኽ ዘኽብሮ ዘስምሮ ነገር ክትመልቕ እንድሕር ኮንካ፣ እቲ ናተይ ኢልካ ክትሕዞ ዝግባኣካ ኣገልግሎት ናይ ዕፅዋ ኣገልግሎት እዩ። ናይ ምንታይ ኣገልግሎት እዩ? ናይ ዕፅዋ ኣገልግሎት እዩ። ተዓፂኻ ንርእስኻ እንታይ ናይ ምግባር እዩ ማለት እዩ? ብጸሎት፣ ብኣምልኾ፣ ጽን ብምባል ንኣምላኽ ኣብ ኢንቱዊሽን ናትካ ዝኾነ ነገር ከይህሉ፣ ምስኡ ድማ ቃል ኣምላኽ እናገበርካ፣ ኮንፈስ እናገበርካ ነቲ ቃል እንታይ ትገብሮ ነገር እዩ ማለት እዩ? ሙሉእ ብሙሉእ ትሕደስ እዩ። ምዕፃውካ ድማ ካብ ብዙሕ ናይ ኤክስተርናል ነገር እንታይ ይገብረካ ይመስልኩም? ይሕልወካ እዩ። ካብ ብዙሕ ዲስትራክሽን ይሕልወካ እዩ። ዲስትራክት ኣይትኸውንን ኢኻ። ሓሳብካ ኣይስረቕን እዩ። ነገራትካ ኣይስረቕን እዩ። ብኹሉ ነገራትካ ንመን ትኸውን እንተ ደኣ ኢልኩምኒ? ንኣምላኽ ትኸውን ማለት እዩ። ስለዚ ኩሉ ደጋዊ ነገራት ዓፂኻ መሳኹትኻ ናበይ ጥራይ ትኸፍት ማለት እዩ? ናብ ኣምላኽ ትኸፍት። ናብ ኣምላኽ ትኸፍት። መብዛሕትኡ እዋን ጥበብ ይጠፍኣና እዩ። ግን መንፈሳውያን ጥበብ ዋላ ጎይታ የሱስ ክዛረብ ከሎስ ቀለልቲ እዩ ኢሎም። ክርስትናስ እቲ ዝቐለለ እዩ ኣሕዋተይ። እስከ ዝቐለለ ይበልዎ ነቲ ብጥቓኹም ዘሎ። ከቢድ ኣይኮነን። ዋላ ጎይታ የሱስ ክዘራረብ ከሎስ ከምኡ ኢሉ ኣሎ፣ ትእዛዛተይ እንታይ ኣይኮኑን? ከበድቲ ኣይኮኑን። እቲ ሽግር ግን ኣተሓሳስባና ከይተለወጠ ኢንጌጅ ስለ ንገብሮ ሽዑ ክርስትና ምፍሕፋሕ ይኸውን ማለት እዩ። ኣሜን ዶ? ያ፣ ሓደ ዝጸድፍ ሰብ፣ ካብ ነፋሪት ዝወድቕ ሰብሲ ዋላ ፈንጠርጠር ተበለ ዋላ ገለ ተበለ ክድሕን ኣይክእልን እዩ። እታ ፕሪንሲፕል ኣፍሪስዋ ስለ ዘሎ፣ ነቲ ንፋስ ኣንጻሩ ዝኸይድ ዝድግፎ ነገር ተደኣ ገይሩ፣ ከም ዛንጥላ ዝኣመሰለ ግን እንታይ ክኸውን ይጅምር? ፍሎት ክኸውን ይጅምር ማለት እዩ። ሓደ ክርስትያን ድማኒ ክቃለስ ዘይኮነ ዘለዎ፣ ጀስት ኮፍ ኢሉ እንታይ ክገብር ዘለዎ? ኣተሓሳስብኡ እዩ ክሕድስ ዘለዎ። ደ ሞመንት ኣተሓሳስብኡ ዘሐደሶ፣ ኣተሓሳስብኡ ክስከሞ እዩ፣ ኣተሓሳስብኡ ክጾሮ እዩ። ምኽንያቱ ቃል ኣምላኽ ክዛረብ ከሎ ሰብሲ ከመይ ኢልዎ ኢልኩም ነይሩ ዝሓለፈ? ከም ኣተሓሳስብኡ እዩ። ኣብ ኣምላኽ ኣይኮነን ደሎ ሽግር ኢልና ነርና ኣብ ዝሓለፈ። ኣበይ ደሎ? ጳውሎስ እማን ክዛረብ ከሎ ኣብ ልብኹም እዩ ዝጸበኩም ደሎ እምበር ኣብ ልብናስ ኣይኮነን ኢልዎም። ብዙሕ ጥቕስታት ንርኢ ነርና ኣብ ዝሓለፈ። እዚ መሳኹት ሰማያት እንተ ዝኽፈት እኮስ እዚ ነገር እዚ ዝኸውን ኣይመስለንን ኢልዎ ነቲ ናይ ኣምላኽ ሰብ። ክትርእዮ ኢኻ ግን ኣይክትበልዖን ኢኻ ኢልዎ። ኣብ ኣምላኽ ድሓጽሮ ነገር የለን። ደቂ እስራኤል ኣብ መዝሙር 78 እንዲዮም እንታይ ኢሎሞ? ኣብ ምድረ በዳስ መኣዲ ክሰርዕስ ይኽእል ዶ ኣምላኽ ኢሎም ቻለንጅ ገይሮሞ። እቲ ሽግር ኣብ ኣምላኽ ኣይኮነን። እቲ ሽግር ኣበይ እዩ? ኣባና እዩ። ኣብ ኣተሓሳስባና እዩ። እንታይ ዝኾነና? ሬዚስት ንገብሮ ንኣምላኽ፣ ምስራሕ ንኸልኦ፣ ንኣምላኽ ምዕያይ ንኸልኦ። ኣበይ እዩ ተደኣ ኢልኩምኒ? ኣብዚ እዩ። ስለዚ ኣብ ደገ ከይደ ኣይኮንኩን ዝረኽቦ። ሓወይ ኣይኮነን ሽግረይ ንዓይ፣ ኣጋንንቲ ኣይኮነን ሽግረይ ንዓይ፣ ካልኦት ኣይኮነን ሽግረይ። ሽግረይ ኣበይ ዘሎ? ኣብዚ እዩ ዘሎ። ኣብዚ እዩ ዘሎ እስከ በሉ። ኣሜን ዶ? እንታይ ድዩ ድብል? ካልኣይ ቆሮንጦስ እስከ ንኸይድ። ካልኣይ ቆሮንጦስ ምዕራፍ 10 ክዛረብ ከሎ ከምዚ ኢሉ ኣሎ። 10 ጥቕሲ 4ን 5ን። ኣጽዋር ውግእና ኢሉ ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸዓ ኢሉ ኣጋንንቲ ድዩ ድብል ዘሎ? ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገርን ኩሉ እናፍረስና ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። ናይ ካልኦት ኣእምሮ ኣይኮነን፣ ናተይ ኣእምሮ እየ ከፍርሶ ዘለኒ። መጀመርታ ምእዛዝኩም ዝተፈጸመ ሽዑ ነቲ ዘይምእዛዝ ክንቀጽዖ እንታይ ጌርና ኣለና? ተዳልና። እሱ ፓርት 2 እዩ። እቲ ፓርት 1 ግን ዲል ዝገብሮ ምስ ምንታይ እዩ ተዳልክኒ? ምስ ኣተሓሳስባይ፣ ምስ ናተይ ልዕል ዝበሉ ኣንጻር ኣምላኽ ዘበሉ ብመሰረት ቃል ኣምላኽ ቻለንጅ እንዳገበርኩ ብኡ እናምለኽኩ ንኣምላኽ ሕብረት እናገበርኩ እንታይ ቻለንጅ ምግባር ማለት እዩ? ነተሓሳስባይ ቻለንጅ ምግባር ማለት እዩ። ነተሓሳስባይ ቻለንጅ ብምግባር ድማኒ ካብቲ ወርት ድራግ ድገብረኒ ንድሕሪት ዝመስለኒ ካብቲ ሃዋርያ ጳውሎስ ኢልዎ ዘሎ እናጾምኩ ናብቲ ናብ ኣምላኽ ዝወስደኒ ድማ እንታይ እንዳገበርኩ እናበላዕኹ ለይቲ ምስ መዓልቲ እንታይ ክገብሮ ከለኹ እዩ ማለት እዩ? ክሕደስ ከለኹ እዩ ኢፌክቲቭ ዝኸውን ንብሎ ኣለና ማለት እዩ። ስለዚ እዚኦም እዮም እቶም ንኣምላኽ ዝጻረርዎ። ኣምላኽ ዝደልዮ ነገር ካልእ፣ ኣተሓሳስባኻ ዝብለካ ድማ ካልእ። ትኽእል እንተኾንካስ ፈውሶ ክትብል ትጅምር ማለት እዩ። ትኽእል ኢኻ ድማ ትብለኒ ኣለኻ። ነቲ ዝኣምን እንታይ እዩ? ኩሉ ይከኣሎ እዩ። ኣበይ ደሎ እቲ ሽግር? ኣብ ጎይታ ድዩ ዋላ ኣብቲ ዝጸለየሉ ውላዱ? ደቂ መዛሙርትኻ ክፍውስዎ ኣይከኣልን ኢልዎም። ግን ቅድም ክፍወስ ዝነበሮ መን እዩ? ልቡ እዩ ክፍወስ ነይርዎ። ንፖሲቢሊቲ፣ ናብ ከኣልነት ናይ ኣምላኽ እንታይ ክኸውን ነይርዎ? ክኽፈት ነይርዎ። ንዕብየት ናይ ኣምላኽ እንታይ ክኸውን ነይርዎ? ክኽፈት ነይርዎ፣ ክሕደስ ነይርዎ። ብብዙሕ ነገራት ክሕደስ ነይርዎ። ሽዑ ኢና እምነት ንብሎ ማለት እዩ። ስለዚ እዩ ቃል እግዚኣብሔር ክዛረብ ከሎ፣ ስለዚ ንሕና ኢሉ ሃዋርያ ጳውሎስ ንሰብ ቆሎሴ ክጽሕፈሎም ከሎ፣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኻትኩም እንታይ ገበርናን? ጸሎት ኣየብኮርናን፣ ልማኖን ኣየብኮርናን ኢሉ። ብሰናይ ግብሪ ዘበለ ፍረ እናፈረኹም፣ ብፍልጠት ኣምላኽ ከኣ እንታይ እንዳገበርኩም? እናዓበኹም፣ ብኹሉ ንመን ባህ ከተብሉ? ስለዚ ንእግዚኣብሔር ባህ ተብሎ ብፍልጠቱ እንተዓቢኻ ኢኻ። ንእግዚኣብሔር ባህ ተብሎ ከምቲ ንሱ ዝኾኖ እናረኣኻዮ፣ እናፈለጥካዮ እንድሕር ዓቢኻ ኢኻ። ብኻልእ ኣዘራርባ ንእግዚኣብሔር ባህ ተብሎ፣ ዋላ ዓንተ ወይ ከማን ኣብ ሮሜ 12 ከም ዝረኣናዮ እንታይ ኢልና? እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ ምእንቲ እንታይ ምዃኑ ክትምርምሩ ብምሕዳስ ሓሳብኩም ተለወጡ። ንኣምላኽ ናይ ሓደ ክርስትያን እቲ ዝዓበየ ኣገልግሎቱ እንታይ እዩ ንብሎ ኣለና ማለት እዩ? ምሕዳስ ሓሳብካ እዩ። ብዘይተሓደሰ ሓሳብ ከተገልግሎ እንተፈቲንካ ንኣምላኽ ባህ ክብሎ ኣይክእልን እዩ። ብዘይተሓደሰ ሓሳብ ንኣምላኽ ከተካይዶ እንድሕር ፈቲንካ ኣይኮነሉን እዩ፣ ባህ እውን ኣይብሎን እዩ። ባህ ኣይብሎን እዩ እስከ በሉ። ስለዚ እዩ ነዚ እምበኣርከስ እቲ ናይ መንፈሳዊ ኣእምሮ መንፈሳዊ እንታይ ኣገልግሎትኩም እዩ ዝብለና ዘሎ። ናትና ኣገልግሎት ኣሕዋተይ እዚ እዩ። እቲ ቀዳማይ ኣገልግሎትና እዚ እዩ። ከስምረሉ ዝደሊ ማለት እዩ። ከነስምረሉ ዘለና። ስለዚ ሽዑ እንታይ ኢሉ? ፍሬ እናፈሪኹም ብፍልጠት ኣምላኽ እናዓበኹም ምስ በለ፣ ብኹሉ ንእግዚኣብሔር እንታይ ክትገብሩ? ባህ ከተብሉ ብቑዓት ኮንኩም ክትመላለሱ ንጽሊ ኣሎና። ብቑዕ ዝገብረካ፣ ንኣምላኽ ባህ ከተብል ዝገብረካ፣ ሰናይ ፍረ ክትፈሪ ዝገብረካ እንታይ እዩ ማለት እዩ? ኣብዚ እዩ ማለት እዩ እቲ ጉዳይ። ኣብ ኣተሓሳስባኻ እዩ ማለት እዩ። ብምሕዳስ ሓሳብካ እንተ ደኣ ተለዊጥካ፣ ኩሉ ነገር ፍረ ምፍራይ ኣይትሽገርን ኢኻ። ኣሜን ዶ? ኣይሽገርን እየ እስከ በሉ። ንኣምላኽ ባህ ከብሎ ኣይሽገርን እየ፣ ካልእ ካልእ ኣይሽገርን እየ። ስለዚ እምበኣርከስ እቲ ዓውዲ ኲናት ኣብ ደገ ኣይኮነን ዘሎ። እቲ ዓውዲ ኲናት ኣሕዋትካ ኣይኮኑን። እቲ ዓውዲ ኲናት ዓለም ኣይኮነትን። እቲ ዓውዲ ኲናት ምስ ኣጋንንቲ ኣይኮነን። እቲ ዓውዲ ኲናት ኣበይ እዩ? ነዚ ቀልጢፉ መን ማረኸ እዩ። ክማርኾ እየ እስከ በሉ። ብፍልጠት ኣምላኽ ክማርኾ እየ። ኣሜን። ያ፣ እንተ ደኣ እዚ ነገር እዚ ተማሪኹ፣ ኩሉ ንኣምላኽ ሰናይ ነገር ንምምርማር፣ ንምልላይ ኣይጽገምን እዩ። ሃዋርያ ጳውሎስ በዚ ነገር እዚ ኩሉ ሻዕ እዩ ዝጽሊ ነይሩ። ዋላ እንድሕር ፊልጲ ከይድና ደስ ዝብለኒ ቃላት ኣሎ ማለት እዩ። ፊልጲ 1 ካብ 8፣ 9ን 10 ክሳብ 11፣ ንኽብሪ ኣምላኽን ኢሉ ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ እንታይ ክትገብሩ? ክትምርምሩ። እቲ ፍቕርኹምን ብፍልጠትን ብምስትውዓል ዘበለ ንኹሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። ኣሜን። ስለዚ ዝሓይሽ ክትምርምር እንተኾንካ፣ ብኻልእ ኣዘራርባ ንኣምላኽ ባህ ዘብሎ ናይ ምምርማር ዓቕሚ ክትድልብ እንድሕር ኮንካ፣ መንፈሳዊ ጉልበት ክትእክብ እንድሕር ኮንካ፣ መጀመርታ ክኸውን ዘለዎ ዝተሓደሰ ሓሳብ ምስ ዝህልወካ እዩ። ንኣምላኽ ዘኽብር ሓሳብ ምስ ዝህልወካ እዩ ማለት እዩ። እንተዘይኮይኑ፣ እናተኣዘዝካ ንዘዝመጸ ነገራት ክትከይድ ኢኻ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እዩ እምበኣርከስ ቃል ኣምላኽ ክዛረብ ከሎ፣ ብምሕዳስ ሓሳብኩም እንታይ ግበሩ? ተለወጡ። ብኡ ኸኣ ንመን ባህ ከተብልዎ ኢኹም? ንኣምላኽ ባህ ከተብልዎ ኢኹም ይብለና ማለት እዩ። እቲኦም ቃላት ቀለልቲ እዮም ዝመስሉ። ሓቀይ ሓደ ግዜ እንዳንበብኩ ከለኹሲ ንጸላእትኹም ኣፍቅሩ ዝብል ርእየ ማለት እዩ። ኣብቲ እዋን እቲ ብዙሓት ጸላእቲ ኣለውኒ ኢለ እየ ዝሓስብ ነይረ። ኣብኣ ከለኹ ከይሪኣ ኢለ ነታ መጽሓፍ ቅዱስ ግንጽል ኣቢለ ሰጊረያ ማለት እዩ። ኣይሰማማዓላን እየ። It's not easy፣ ሓቀይ? ሓቀይ እንደ ትማል ትማል ውድቀትካ ዝጽበ ዝነበረ ሰብ ክኸውን ይኽእል እዩ። ኣረ ነው፣ ያ፣ ኣደይ እንዳ ኣጋንንቲ እንዲዮም፣ ግን መሳርሒ ክንከውን ከለና ገለ ሰባት ሽግር እዩ። ሓደ ካብቲ ዝረቐቐ ኣሰራርሓ ናይ ሰይጣን ከኣ ባዕሉ የጥቅዕ እንድዩ፣ መብዛሕትኡ ግን ባዕሉ ኣየጥቅዓካን እዩ። ሓቀይ? ነታ ጓል እብርሃም 18 ዓመት ሰይጣን ዝኣሰራስ እንታይ ኢልዋ? ሰይጣን ባዕሉ እዩ ኣሲርዋ ማለት እዩ። እቲ ዝኸፍአ ነገር ግን ብኣሕዋትካ ከጥቅዓካ ከሎ እዩ። ሽዑ ተኸዊሉ ስለ ዘሎ ብዙሕ ናይ ምልላይ ተኽእሎ ትሽገር ኢኻ ማለት እዩ። እንደን ከምኡ ገይረ ማለት እዩ። ሽዑ ግን ብዛዕባ እዚኣ ነገር እዚኣ ምሻሎ ክትረድኣኒ ኣለካ፣ ኣይተረድአትንን ደላ እዚኣ ክብሎ ጀሚረ ማለት ንኣምላኽ። ብኣ ክጽሊ ጀሚረ፣ ከስተንትና ጀሚረ፣ ብኣ ክጽሊ ጀሚረ፣ ብኡ ኢማጂን ክገብሮ ጀሚረ ማለት እዩ። ብኡ ክሓስብ ለይቲ ምስ መዓልቲ፣ ሃው ካም ሓደ ሰብሲ ንጸላእቱ ስታይ ክገብር ይኽእል? ከፍቅር ይኽእል? It's not easy። ቀላል እያ ተልኩምን ኸዓ፣ I don't know፣ ነብሰ ምትላል ከይህልወና ቸክ ክንገብር ክንክእል ኣለና። ስቲል እውን ሳፈር ንኸውን ኢና በዚ ነገራት እዚ፣ ሓቀይ? ዋላ ነዊሕ ዓመታት ኣብ ጎይታ ጌርናሲ ስቲል ንሽገር ኢና። ሜለ ጸላእተይ ከፍቅር። ኣብ ጎረቤትካ፣ ኣብ ዙርያኻ ኣሎ ትሪኦ ለይቲ ምስ መዓልቲ ማለት እዩ። ሎሚ ዕረ ትብሎ ንጽባሕ ይኸፍእ። ይዕረ ትብሎ ዝገደደ ነገር ክገብር ትሪኦ ማለት እዩ። ሽዑ እንታይ ክገብር ጅምር? ፈለኽ ክብል ጅምር እቲ ናይ ቀደም ሰብካ ማለት እዩ። ስለዚ 10 ግዜ በዚኣ ነገር ክሽገር ጀሚረ ማለት እዩ። ክሳብ ሓደ መዓልቲ ጎይታ ድረድኣኒ ማለት እዩ። እንታይ ኢልኒ? ንርእስኻ ስለ ዘይሞትካ ስቲል እንታይ ትገብር ኣለኻ? ትምልስ ኣለኻ፣ ተስተንፍስ ኣለኻ ክብለኒ ጀሚሩ ማለት እዩ። ኦኬ፣ እሞ ክመውት እዩ ዘለኒ። ሃዋርያ ጳውሎስ ሽዑ እንታይ ኢሉ? ነኒ መዓልቲ እንታይ ይገብር ኣለኹ ኢሉ? ይስቀል ኣለኹ ኢሉ። ሓቀይ ዶ? ስለዚ ነንመዓልቲ እንተ ደኣ ትስቀል ኮንካ ግን፣ ነንመዓልቲ እንተ ደኣ ትሕደስ ኮንካ፣ ነንመዓልቲ እንተ ደኣ ኤነርጂ ናይ ኣምላኽ ትመልእ ኮንካ ግን፣ ንጸላእትኻ ምፍቃር ኣይኮነንሲ ንብዙሓት ካልኦት ክትጸውር ከም ትኽእል ይርዳእካ ማለት እዩ። እምበኣር ከሳል ዕላይ ብሎም ኣይኮነን በዓል እስጢፋኖስ እንታይ ኢሎም? ዝገብርዎ ኣይፈልጡን እዮም ኢሎም። ጎይታ የሱስ ንባዕሉ ዝገብርዎ ኣይፈልጡን እዮም እሞ እንታይ? ኣይተሓዘሎም። Which means ሰብሲ ክፉእ ኣይኮነን ናብ ምባል ኢኻ ትመጽእ። ሰብ እንታይ ኣይኮነን? ክፉእ ኣይኮነን። እንታይ ዳይ ሓጺርዎ? ፍልጠት። የሱስ ክርስቶስ ጎይታ እዩ። ስለዚ ዝገብርዎ ስለ ዘይፈልጡ እዮም እምበር ንሱ መድሓን ዓለም ምዃኑ እንተ ዝፈልጡ ኣይምሰቐልዎን። ዋላ ከምኡ ኢሉ ኣሎ ሃዋርያ ጳውሎስ ክዛረብ ከሎ፣ ሓቀይ ዶ? ንሱ ኣምላኾም ምዃኑ፣ ንሱ ፈጣሪኦም ምዃኑ እንተ ዝፈልጡ ሲ፣ እንተ ዝፈልጡ እየ ድብል ዘለኹ፣ ኣይምሰቐልዎን። Which means ዝኾነ ሰብ እውን ክፉእ እንተገበረና፣ ዝኾነ ሰብ ጸላኢና ኢሉ እንተሓሰብና ሲ፣ ሓንቲ እያ እታ ጉዳይ። ተዝፈልጥ ሲ ንዑ ምሓሾ። ስለ ዘይፈልጥ እዩ ፍቲ ዓውዲ እቲኣ። እምበር ፈቃር ክትከውን እኮ ልዕሊ ኩሉ ሰላም ንመን እዩ? ንዓኻ እዩ። መሓሪ ክትከውን እኮ ልዕሊ ኩሉ ሰላም ንመን እዩ? ንዓኻ እዩ። ግን እሳ ዘይተረድኦቶ ሰብ ከመይ ኢሉ ክነብራ ይኽእል? ኣይክእልን። እምበኣር ከስ ነጸላእትኻ ምፍቃር ይከኣል እዩ ማለት እዩ ክብል ጀሚረ ሽዑ። ኣሜን። ይከኣል እዩ እስከ በልዎ። ይከኣል እዩ። ያ፣ ይከኣል እዩ። ንጸላእትኻ ኣይኮነንሲ ንብዙሕ ነገራት እውን ከተፍቅር ትኽእል ኢኻ፣ ንብዙሕ ነገር ክትጸውር ትኽእል ኢኻ፣ ንብዙሕ ነገር ክትክእል ትኽእል ኢኻ ክብለኩም ይደሊ ማለት እዩ። ኣሜን ዶ? ስለዚ እምበኣርከስ ዝኾነ ኣብ ምድረ በዳ ሰብ ክሓልፍ ከሎ፣ ብብዙሕ ጭንቀት ክሓልፍ ከሎ፣ ብብዙሕ ነገር ክሽገር እንከሎ፣ ንዕኡ ክፈትሕ ክፍትን የብሉን። ክፈትሖ ዘለዎ እንታይ እዩ? ምስኡ ዝጻረር፣ ምስ ኣምላኽ ዝጻረር፣ ነቲ ኣምላኽ ክገብሮ ዝደሊ ከለልዮ ክኽእል፣ ነቲ ኣምላኽ ዝደልዮ ዘሎ ነገር ከለሊ ምእንታን ክኽእል፣ ክምርምር መታን ክኽእል፣ እንታይ ክገብር ጥራይ ዘለዎ? ብምሕዳስ ሓሳቡ ክጎይ ኣለዎ። ብብዙሕ ነገር ምስ እንሓልፍ ናብ ኣሕዋት ምጉያይ እዩ ዝቐለና። ብብዙሕ ነገር ምስ እንሽገር፣ ደገ ደገ ኢና ንብል። ግን ንሱ ኣይኮነን እቲ ዝሓጸረ መንገዲ። እቲ ዝሓጸረ መንገዲ እንታይ እዩ? ኣብ ትሕቲ እግሪ ጎይታ ተቐሚጥካ እንታይ ትደሊ ኣለኻ እናበልካ፣ ሓሳቡ እናመርመርካ። I have seen ብዙሓት ሰባት ርኢ ኣለኹ። ከጸናንዕዎም ኢሎም ምስ ከዱስ ተጎዲኦም ይምለሱኻ። ካብ ሰብ ደኣ እንታይ ደሊኻ? እንታይ ደኣ ደሊኻ ካብ ሰብ? ከምቲ ኣምላኽ ዝርድኦ ክርድኦም ኣይክእልን እዩ። ብኽፍኣት እውን ኣይኮኑን። ዝገብርዎ ኣይፈልጡን እዮም ኢሉ ኣሎ ጎይታ የሱስ። ዝኾነ ሰብ ክብድለካ እንድሕር ርኢኻዮ፣ ዝገብሮ ስለ ዘይፈልጥ እዩ። ዝፈልጥ ነይሩ ተዝኸውን ንዑ ምሓሾ። እዚ ነገር እዚ ተደኣ ተረዲእካ፣ ከም ጎይታ የሱስ ጥራይ ኢኻ ምሕረት ናይ ምግባር ልቢ እናሰፋሕኻ ትኸይድ ማለት እዩ። ስለዚ ኣብ እዋን ምድረ በዳ ብብዝሒ ናብ ኣሕዋት ምኻድ ኣይኮነን ደድልየካ። ኣብ እዋን ምድረ በዳ ናብ ብዙሕ ቦታታት ምኻድ ኣይኮነን ደድልየካ። ኣብ እዋን ምድረ በዳ ካብ ትንቢታት ንምድላይ ኣይኮንካን ክትወጽእ ዘለካ። እቲ ዝዓበየ ትንቢትካ እንታይ እዩ? ምሕዳስ ሓሳብካ እዩ። እስከ በልዎ ነቲ ብጥቓኹም ዘሎ። ምሕዳስ ሓሳብካ እዩ በልዎ። ምሕዳስ ሓሳብካ እዩ። ምኽንያቱ ነቲ ናይ ኣምላኽ ነገር ክትቅበሎ እኳ ተደለኻ፣ ብዙሓት ሰባት እዮም ሃይጃክ ዝገብርዎ። ተጸሊልካ ዲኻ? That's why እኮ ሃዋርያ ጳውሎስ ምስ ስጋን ደምን ከይተማኸርኩ ዝብል። The moment ምስ ስጋን ደምን ክትማኸር ትጅምር፣ ከምቲ እቲ መንፈሳዊ ዓለም ዝብሎ ስለ ዘይክኸውን ዝኽእል፣ እንታይ ክትከውን ትኽእል ኢኻ? ክትተርፍ ትኽእል ኢኻ። እ? ኤልሳዕ እቶም ከብቲ ሓሪዱ ተዘየርክቦ ነይሩ፣ ምስ ኣቦን ኣዲኡን ክማኸር ተዝፍትን ነይሩ፣ I don't think ምስዓቡ። መራኽቦም ገዲፎም ነቦኦም ከረክብዎ ተዝሓስቡ ነይሮም ሃዋርያት፣ I don't think ምስዓብዎ። ምኽንያቱ ናይ ሰብ ሓሳብ ነቲ ናይ ኣምላኽ ሓሳብ ናይ ምስማር ተኽእልኡ ብጣዕሚ ውሑድ እዩ። ስለዚ ጴጥሮስ ዋላ ንጎይታ ክቃወሞ ከሎ ንርኢ ማለት እዩ። ይባልህ ክብሎ ከሎ ንርኢ። ሰብ ደኣ እንታይ ደኣ ክሓስብ ደሊኹም? ንስኻ ናይ ሰብ እምበር ናይ ምንታይ ኣይትሓስብን ኢኻ ኢልዎ? ናይ ኣምላኽ ኣይትሓስብን ኢኻ። ስለዚ ኢኻ ምስ ስጋን ደምን ምምኻር ጠጠው ከተብል ዘለካ። እንታይ ደኣ? ኣብ እግሩ ኮፍ ኢልካ ብኣምልኾ፣ ብምስጋና፣ ብውዳሴ ናብ ኣጸዱ እናቐረብካ፣ ንቓሉ ከም ዘይሓልፍ እናበላዕኻ፣ እንታይ ምግባር ጥራይ ዘድልየካ? ምሕዳስ ሓሳብካ። And then ብልጭታ ናይ ኣምላኽ እንታይ ክገብር ክጅምር እዩ ኣባኻ ማለት እዩ? ኤነርጂ ክህብ ክጅምር እዩ ማለት እዩ። ኣሜን ዶ ክሰምዕ? ስለዚ ሳማራይዝ ንምግባር ከምዚ ይመስል ኢና ንብል ዘለና። ኣብ መንፈስ ሰብ እንታይ ኣሎ ንብል ኣለና? ሕብረት ይገብር እዩ። ነዚ ኢንጌጅ ክንገብሮ ክንክእል ኣለና። ወርትግ ምስ ኣምላኽ እንታይ ናይ ምግባር ነገር ክህልወና ኣለዎ? ሕብረት ናይ ምግባር ተኽእሎ ክህልወና ኣለዎ። ኢራብ ንዓይኒ ማያት ከም እትናፍቖስ ከምኡ ድማ ነፍሰይ እንታይ ይገብሩ? ንገጽካ ትብህጎላ ክብል ከሎ ዳዊት ሲ ብጣዕሚ ጽምኢ ኣለዋ ማለት እዩ። ብብዙሕ ሽግር ትሓልፍ ኣላ፣ ብብዙሕ ነገር ትኸይድ ኣላ። ዋላ መዝሙር 62 ከምኡ ኢልዎ ኣሎ መስለኒ። ከምቲ ዝነቐጸ መሬት ሲ ንማይ እንታይ ዝገብሮ? ሃረር ዝብሎ ማለት እዩ። ክትከውን ክትክእል ኣለካ። እዚ ኸኣ እንታይ ክገብረካ እዩ ተዳ ኢልኩምኒ፣ ሕብረት ክትገብር ምስ ኣምላኽ ክድግፈካ እዩ ማለት እዩ። ምስ ኣምላኽ ክትጽሊ፣ ንዕኡ ክትዝምር፣ ንዕኡ ከተምልኽ እንታይ ይገብረካ እዩ? ይዕድመካ እዩ ማለት እዩ። ጸኒሕካ ነቶም ስቲል ቮይስ ድምጽታት ንብሎም ሃንደበት ፖፕ ኣፕ ዝገብሩ ምእዛዝ ከድልየካ እዩ። ኢንቱዊሽን ንብሎ ወይ ከዓ ግንዛበ ክትርዳእ ትጅምር፣ ተስተውዕል ትጅምር። እንታይ እዩ ዝኸውን ዘሎ ኣብ ከባቢኻ ተስተውዕል። ኩሉ ሰብ ግን የስተውዕል ማለት ኣይኮነን። እቲ ናብ መንፈስ ኣምላኽ ሞር ሰንሲቲቭ ዝኾነ ሰብ ጥራይ ነዚ ነገር እዚ ዘስተውዕሎ። ንኣሽቱ ድምጽታት ዝስንደው ናብ ልብኻ ከተስተውዕሎም ትጅምር ማለት እዩ። በዚ ተደጊፍካ ድማኒ ቁኑዕን ክፉእን እንታይ ክትገብር ትጅምር ማለት እዩ? ከተለሊ ትጅምር። ኣሜን ኣሜን ዶ? እዚ ብልሽታ ክኸውን ከሎ ብነፍስኻ ድማ ብእተንብቦም፣ ብእትዕዘቦም፣ ብእትዳህስሶም፣ ኢማጂን ብትገብሮም፣ ብትሓስቦም እንታይ ክኾኑ ኣለዎም? ቃል ኣምላኽ ጥራይ ክኸውን ኣለዎ። ሓሳብ ኣምላኽ ጥራይ ክኸውን ኣለዎ። ምኽሪ ኣምላኽ ጥራይ ክኸውን ኣለዎ። እዝን በዝን እንድሕር መጺኡ ቃል እግዚኣብሔር ክዛረብ ከሎ መንፈስ ሰብ እንታይ ኢልዎ? ብርሃን። የስ፣ ኣምላኽ ብርሃን ይለቅቕ። ኣምላኽ ኤነርጂ ይለቅቕ ብመንፈስካ እሞ ብነፍስኻ ዝመፀ ዕንጨይቲ ወይ ከዓ ቃል ኣምላኽ ምስ ተራኸበ ኣብ ልብኻ እንታይ ክውላዕ ይጅምር? ሓዊ ክውላዕ ይጅምር። ኣሜን ዶ? ኣሜን ዶ? ከምኡ ይመስለኒ ማካይን ክሰርሓ ከለዋ ሜካኒካሊ ሓደ ኢግናይት ዝገብር ፓወር ኣሎ፣ ሓደ ከዓ ነዳዲ ዝጭንጉዕ ኣሎ። ክልቲኦም ምስ ተራኸቡ እንታይ ይገብር? ይነድድ እሞ ስቲም ይፍጠር። እቲ ስቲም ከዓ እንታይ ናይ ምግባር ሓይሊ ኣለዎ? ኢንጂን ናይ ምትሳእ ተኽእሎ ኣለዎ። እቲ ስቲም እቲ ሕጂ እቲ መንፈሳዊ ሙቐት ኣብ ልብኻ እንታይ ይኾነካ? ሓይሊ ይህበካ። ብብዙሕ ሽግር እናሓለፍካስ ትሽገር ከም ዘየለኻ ተስተውዕል። ብብዙሕ ነገር እናተሓለፍካስ ትምኮሮ ከም ዘየለኻ ኣብ ልዕሊ መከራ እንታይ ክትገብር ትጅምር? ጸንበለል ክትብል ትጅምር ማለት እዩ። ምኽንያቱ ንኣምላኽ ሽግር እንታይ ይገብሮን እዩ? ኣየሸግሮን እዩ። ኣሜን ዶ? ሽግር ኣየሸግሮን እዩ። ኣሜን ዶ? ስለዚ ንዓኻ ድማኒ ካብቲ ምስ ኣምላኽ ዘለካ ሓድነት፣ ካብቲ ምስ ኣምላኽ ዘለካ መንፈሳዊ ምቕናዕ ምልዋጥ እንታይ ናይ ምዃን ተኽእሎ ኣለካ ማለት እዩ? ዋላ እኳ ኣብቲ ዝኸፍአ መከራ ከም በዓል እስጢፋኖስ ሜታትሮን ናይ ምቕያር ተኽእሎ ኣለካ። ንኣምላኽ ናይ ምምሳል ተኽእሎ ኣለካ። ግሎው ናይ ምግባር ተኽእሎ ኣለካ ማለት እዩ። ግን እዚኦም ነገራት እዚኦም እንታይ ክኾኑ ኣለዎም ኢና ንብል ዘለና? ኢንጌጅ ክኾኑ ክኽእሉ ኣለዎም። እስከ በሉ፣ እስከ ኾም በሉ። እዚኦም ነገራት እዚኦም ክሳተፉ ኣለዎም። እስከ በሉ፣ ክሳተፉ ኣለዎም። እዚ ነገር እዚ እንተዘይጌርና ንገብሮ ምሕዳስ ሓሳብ ልውጥ ክኸውን ኣይክእልን እዩ። ስለዚ ነዞም ኩሎም ክፋላት ኣምላኽ ብዕላማ እዩ ሰሪሕዎም። ኣምላኽ ብዕላማ እዩ ከመይ ገይሩ ዲዛይን ገይርዎም። ንኩሎም ከ እንታይ ክንገብሮም ክንክእል ኣለና? ኣብ መንፈሳዊ ህይወትና ክንጥቀመሎም ኣለና። ኣሜን። እዚ እንድሕር ተጠቒምናሉ ኣብ ልብና ዝእጎድ ሓዊ ኣሎ። ቃል ኣምላኽ ክዛረብ ከሎ ለከ ዶ ክነግረና ከሎስ ኣብ ልብና እንታይ ይነደና ኣይነበረን። ምንዳድ እንድሕር ተላዒሉ ኣብ ልቢ እንታይ ኣሎ? ሓቅን መንፈስን ተራኺቦም ኣለዉ ኣብ ሓደ ኣማኒ ማለት እዩ። ስለዚ ካብቲ ዘለኻዮ ሽግር እንታይ ናይ ምኽዋል ተኽእሎ ኣለካ ማለት እዩ? ጸንበለል ናይ ምባል ተኽእሎ ኣለካ። ክሕዘካ ዝኽእል ሓይሊ የለን። ንታሕቲ ድራግ ክገብረካ ዝኽእል የለን። ናበይ ጥራዩ? ናብቲ መስኮትካ ዝተኸፈተሉ እሱ ከዓ ኣምላኽ እንታይ ይገብረካ ማለት እዩ? ጸንበለል ክትብል ትኽእል ማለት እዩ። ኣሜን ዶ ክሰምዕ? ኣሜን ዶ? እያ ኩሉ ግዜ ናብ ጸሎት ክንቀርብ እንከለና፣ ኩሉ ግዜ ናብ ኣምላኽ ክንቀርብ እንከለና፣ we have to be aware of those። ናይዚኦም ነገራት እዚኦም ርድኢት ክህልወና ክኽእል ኣለዎ። ቃል ኣምላኽ ጥራይ ምንባብ ብዘይ ኣምልኾ፣ ቃል ኣምላኽ ጥራይ ምንባብ ብዘይ ወርሺፕ ንኣምላኽ፣ ብዘይ ንኣምላኽ ምኽፋት፣ ነቲ ዝልቀቐልና ድምፂ ኣዌርነስ እንተ ደኣ ዘይብልና፣ ምስትውዓል እንተ ደኣ ዘይብልና፣ ነቶም ኣዝዮም ደቀቕቲ ዝመስሉና ድምፂ ዘይክንእዘዝ ንኽእል ኢና። ንመንፈስ ኣምላኽ እንተ ደኣ ዘይትእዘዞ ኣለኻ ከዓ እንታይ ክትገብሮ ትኽእል ኢኻ? ከተጉህዮ ትኽእል ኢኻ። እንተ ደኣ ተጉህዮ ኣለኻ ከዓ ኩንቺ ናይ ምዃን ትኽእሎ ኣለዎ። መንፈስ እንታይ ትግበሩሉ ኣሎ ቃል ኣምላኽ? ኣይተጥፍኡ ኢሉ ኣሎ። እዚ ኩሉ ነገር እዚ ኢንጌጅ እናኾነ እንተኸይዱ ጥራይ እዩ ቅንዕ ዝኾነ መንፈሳዊ ምልዋጥ ክመጽእ ዝኽእል ኣብ ሓደ ኣምላኽ እየ ድብል ዘለኹ። ኣሜን ኣሜን ዶ? ኣሜን ዶ? የስ፣ ሃሌሉያ። ንእሽተይ ነመስግን መዘምራን ክሳዕ ዝመፁ። ሃሌሉያ። ኣቦ በዚ ረፍዲ እዚ ክትረድኣና ስለ ዝፈተኻ ነመስግነካ እስከ በልዎ። ብምሕዳስ ሓሳበይ ክልወጥ ሎሚ ስለ ትረድኣኒ የመስግነካ ኣለኹ።